عزو سلام تنا تقبلوا فنوير تيفي عب مكتلات شوكوب زغركم تعزتنا كمي تعلون لهم يحامس عصوتو سلسة سنة فرق معلتم فرعان سدالو هاقران زيناتات حيزاكم قريبا لهم نمكتالكم بغور زعتم سخاتكم تسنح ميكايل حرقو فلماكم بكنتو تاتو افلم عالماوي معلتي لك سدما بزوبا سيمنا وكيحي بحر بستفلالي من السنة دوطة تسكيعات ኤርትራውያን ነበርቲ አሜሪካን ስዑዲያን ይትፈታት ስባው ዲፕሎማሳ ካይሎ ሃማመት ዞባጋሽ ዋርካ ንቕሓትን ውዳብን መንስያት ኣብ ዝዕብዩ መርባት ፀቒጡ ይሰርሕ ከም ዘሎ ገሊጹ ኣብ ዜናታት ወጻኢ ኣብ መንጎ እስራኤልን ሒዝቡላህን ዝካየድ ዘሎ ግጭት ንምህዳስ ኮንትኩሰር ጻውዒ ቀሪቡ ኣብ ግሪክ ብሰንኪ ብርቱዕ ሙቐት ኣብያተ ትምህርትን መስሕብ በጻሕቲ ዝኾነ ጥንታዊ ቦታታት ተዓጺዩ ኣብ ኩዌት ኣብ መንበሪ ህንፃ ሰራሕተኛታት ብዝተኸስተ ሓደጋ ባርዕ ከቢድ ሰብኣዊ ክሳራ ወሪዱ زرزر زينا عصوت 4 سنة عالماوي معلتي لك سدم دنب ملقاس هوتنا كافل بزبل تيما بزوبا سيونا وقيح بحر بستفلالي مسنادو تحت سكرا بدرجة زوبا عصوت 1 سنة عب كتما باطع عب استخايدة سنة سرعات عبو انبرج انفر حقراو محبر ولنتعون لقس سدم عطوت ولد تسفاز قابز اسمعوك قال محبر عب زحال في شو متعامتات عب موداب من كاحن موراخن جنزابة حبرة السبزة كورا قوس كواسن عصومروتاتن عب موداب كمون ولنتعون لقسي ኣብ ምስሳን ዕቱብ ስራሕ ከም ዘሰላሰለ በምሕባር ብዝሒ ዝልገስ ደምን ቁጥሪ ኣባላትን ከም ዝወሰኸ አብሪሁ ዛጊድ ተመዝጊቡ ዘሎ ገስጋስ ብመንጽር ትጽዊትናን ባህግናን ዘነይቱ እኳ እንተዘይኮነ ኣተባባዒ ዝበለ ኣቶ ተወልደ ዘይምቹእነት ክሊማን ዘይምህላው ዞባው ባንክ ደምን ማሕንቆ ኮይኑ ከም ዘሎ ገንዚቡ ሜዲካል ዳይሬክተር ሆስፒታል ባጽዕ ዶክተር ዞሚ መኮንን ቦጎኑ ንጥቕምን ኣገዳስነትን ልግስ ደም ዘብርሀ መግለጺ ድሕር ምቕራብ ملقاس دم عبرستين لقس زوبو حلنا وعقبت عبطعناو مراي قليل زيكون استواصو كم زلو رديو امو داتا وانا دايركتور كفلي محبر اغلغلوت اتو رزن فسا نتفتات لقس دم كساب محدارات كبابي بمراد اتبابعي عمامي سالط كانتلو نزبل صوصي تاب صلوتو سبات بمتوكار بصعوق كسرح صويو اتا غاطاميا بغداسنت لقس دم بزتوكره سنت بباو مسنادوتات دميونيرو نابي كالزينا بنسجرم ኤርትራውያን ነበርቲ ከተማ ኒውዮርክን ከባቢያን ሴሚናር ህሉ ኩነታት ከካይዱን ከሎ ማሕበር ኮማት ኤርትራውያን ነበርቲ ሰሜን ስዑዲያን ድማ ጉባኤታት አቃኒዮም አርሴማ ስመሮም ዘዋሃርቶ ጸብጻብ እልታ ሀብቶ ማርያም ኤርትራውያን ነበርቲ ከተማ ኒውዮርክን ከባቢያን ሕብራት መንግስታት አሜሪካ ከሞ ማሕበር ኮማት ኤርትራውያን ኣብ ጄዛን ኸሚሽምሽ አነማሰን ከባቢያን ሰሜን ስዑድ ዓረብ በቦገኖም ንጥፈታት ህዝባዊ ዲፕሎማሲያ አካይዶም ኤርትራውያን ነበርቲ ኒውዮርክን ከባቢያን ኣብ ዘካይዶ ሰሚናር ፈጻሚ ጉዳያት ኤምባሲ ኤርትራ አቶ ብርሃነ ገብረ ህይወት በአካል ተራኺቡ ኣብ ሁሉ ኩነታት ሃገርናን ከባቢና መግለጽ ድሕሪ ምሃብ ህዝቢ ኤርትራ ብዝኸፈሎ ረዚን መስዋዕቲ ዘመስክሮ ጽንዓትን ዘይነቕነቕ መትከልን ኤርትራ ሰላም ረግኣሳን ዓቂባ ኣብ ተስፉ መድረኽ ከም እትርከብ ገሊጹ ራብዓይ ግንባር ኤርትራዊ ዲያስፖራ كمتا أبز حلف أوان نخلو تطابقات بنقحاتن حدنتن مكيتو زوطة حجون تفتيرون نزول عدلات تقيمو أبركتو أما دبات لمعات كحيل بمزخخار مزولو تأفافن زي رقون كوناتات كبابينا اتنكم مرج أناس ستمت مسارع ناس لزخونة أبز مدايزة أبرتعي كامسرح كم زد اللي أبريهم بخالق وقل محبر كومات إرتران نبرت سمين سعود عرب أب كتمات جيزان بعسر تقنبوت أب خميش مشت بعسر شوعات تقنبوت أب أنا ماسن كبابي عندما بعسر شو موت نقبوت قبائت تكايدم تجاوبت أبز قربت أبز دحر زكايد وزته ناس وكف كتما 15 زابلات أكايدت أكل مريتا أمودات دما سلام الولاونة هجرم نمعك أمن حدر سماعات نمتكبرن كم وترد لونته مرقاقتم همامة تشنفر زوباقاش باركان قحتن ودابن منسيات عبزعبي مربات صغيطو بمتكوار عبنو زوباتا زلو مسرطاو طلبات منسيات نمملا يسرحكم زلو بعسرتن عصوتو حارن سنة بارون تابز زقبرو عخيبا قليشو
ኣብቲ ጸብጻባት ዝተሰላሰለ ንጥፈታትን ዝነበረ ጉድሆታትን ምስ ናይ መፍትሒ ሓሳባት ዘቕረበሉ ገምጋማዊ ርክብ ጊዜያዊ ሓላፊ ጨንፈር አቶ ማርቆስ ጉርማጼን ማሕበር ብመገዳብ ንኡስ ዞባታት ዝርከቡ ወከልቱን ምትሕብባር አካላት መንግስትን ሕብረተሰብን ምስ ዓቕምን ጸጋታትን ዝሳነ መደባት ሓንፂፁ ይነጥፍ ከም ዘሎ ረድዩ ጎኑ ጎኑ እቲ መንፈቃዊ ገምጋም መባእታዊ ስልጠና ማሕበር ስነ ፍልጠት ዝቐሰሙ ካብ 16 ንኡስ ዞባታት ዝተዋፁ 62 ደቂ ኣንስትዮ ዝርከቦም 160 መንእስያትን ተማሃሮን ተመሪቖም ኣብ ክልቲኡ ኣጋጣሚታት ዝተረኽበ ኣቦ ወንበር ሃማመት አቶ ሳልሕ ኣሕመድዲን ምብራኽ ንቕሓትን ምሕያል ውዳበን ካብ ቀዳምነታት ማሕበር ምዃኑ ብምጥቃስ ሓለፍትን ወከልትን ነዚ ዘገልግል ቅርፂ ክሳብ ምምሕዳራት ከባቢ ዝወርደሉ ባይታ ንምፍጣር ምስ ኣብ ከባቢኦም ዝርከቡ ሽማግለ ዕሩኽ መንእስያትን ሕብረተሰብን ተዋሂዶም ክሰርሑ ኣዘኻኺሩ ኣመሓዳር ዞባ ጋሽባርካ ኣምባሳደር ማሕሙድ ዓሊ ሑሩይን ጸሓፊ ህግደፍ ዞባ ጋሽባርካ ኣምባሳደር ማሕሙድ ዓሊ ጃብራን ወገኖም መንእስያት ውዳበኦም ሓይሉ ሞያን ፍልጠትን ዓጢቖም ነብሶምን ከባቢኦምን ዘማዕብልሉ ባይታ ንምፍጣር ዝካየድ ዘሎ ጻዕሪ ውፅኢቱ ዘተባብዕ ከም ዝኾነ ብምጥቃስ መሰረታዊ ጠለባት መንእስያት ንምምላእን ኣብ ማእከላት መንእስያት ዘሎ ሕፅረታት ንምቅላልን ኣብ ዝውሰዱ ተወግሶታት ኣበርክቶም ምምሕዳርን ግንባርን ከም ዘይፍልዮም ኣረጋጊጾም ሃገራዊ ማሕበር ኣእምራውን ምዕባላውን ስንኩላን ጨንፈር ዞባ ዓንሰባ ንቕሓት ወለድን ኣለይትን ምብራኽ ዝሕግዝ ስልጠና ብ12 ሰነ ኣብ ከረን 30 ኣለይቲ ስንኩላን ደቂ ኣንስትዮ ሂቦም ኣብቲ ካብ ንኡስ ዞባታት ኣስማጥ ዒላ በርዒት ከረንን ገለብን ንዝመጻ ደቂ ኣንስትዮ ዝተዋህበ ስልጠና ኣገባባት ምሕደራን ውዳበን ኣብ ርእሲ ስንኩላን ዝወዱ በደላትን ገበናትን ብዓይን ሕጊ ከመይ ከም ዝረኣዩ ከምኡውን ድሕረ ባይታ ማሕበርን ዕላምኡን ዘጠቓልል ትምህርቲ ብሞያውያን ተዋሂቦም ኣዶንበር ማሕበር ወይዘሮ ገነት ሃብቲ ኣብ ዘስምዕቶ ቃል ማሕበር ኣስተምህሮታትን ስልጠናታትን ዝውድብ ኣፍልጦ ወለድን ኣለይትን ብምብራኽ ብመንገዶም ኣቢልካ ድማ ንቕሓት ሕብረተሰብ ክብ ንምባል ከም ዝኾነ ገሊጻ ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ተኸስተ ዘረኣይ ወገኑ ደቂ ኣንስትዮ ሕምረት ስድራ ቤት ብምዃነን ከምዚ ዝበለ ስልጠና ኣብ ኣተኣላልያ ስንኩላን እወታዊ ተራ ከም ዘለዎ ብምብራኽ ሰልጠንቲ ብዝቐሰምዎ ትምህርቲ ንከባቢን ክንቀሓን ክምህራን ኣዘኻኺሩ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ድማ ማሕበር ምስ ኣእምራውን ምዕባላውን ስንክልና ዝነብሩ ዜጋታት ኣብ ምልላይ ምጥርናፍን ከምኡውን ንቕሓት ሕብረተሰብ ንምብራኽ ንዝገብሮ ዘሎ ጻዕሪ ብምውጋስ ዝወሃብ ስልጠናታት ዝርግሐ ክህልዎን ንኩለን ዞባታት ክሽፍንን ተማሕፂኑ ሃገራዊ ማሕበር ኣእምራውን ምዕባላውን ስንኩላን ኣብ ትሕቲ ጽላል ሚኒስትሪ ዕዮን ማሕበራዊ ድሕነትን ዝነጥፍ ኮይኑ ኣብ ዞባ ዓንሰባ 343 ደቂ ኣንስትዮ ዝርከቦም 866 ኣባላት ኣለዎም ኣባላት ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ብምኽንያት 14 ሰነ ዓለማዊ መዓልቲ ልክሲ ደም 20 ሰነ መዓልቲ ሰማዕታት ኤርትራን መደባት ሃገራዊ ባንክ ደም ንምዕዋት ብ12 ሰነ ብጥርኑፍ ደም ለጊሶም ለገስቲ ኣብ ዝሃቦ ሓበሬታ ኣብ ርስቲ ደም ልጋሶም ዝፈጠረሎም ሕልናዊ ዕግበት ኩነታት ጥዕኖም ከረጋግጹ እውን ከም ዝኽኣሉ ብምጥቃስ ኩሉ ኣካል ሕብረተሰብ ተመሳሳሊ ተወግሶ ክወስድ ተላብዮ ካብ ሃገራዊ ባንክ ደም ኣቶ መሓረ ኣብርሃምን ነርስ የማነ ክፍለን ብጊድዮም ኣብ ሃገርና ንቐረብ ውሑስ ደም ካብ ናይ ካልኦት ሃገራት ፍልይ ዘብሎ ኣብ ወለንታዊ ልግሲ ደም ዝተመርኮሰን ብዘይክፍሊ ዝልገስን ብምዃኑ እዩ ድሕሪ ምባል ኣብ 2025 ወለንታዊ ልግሲ ደም ንምስሳም ብዝተወደበ መልክዕ ክስራሕ ተማሕፂኖም ንሳቶም ኣብ መወዳእታ ኣብ ሃገራዊ ባንክ ደም ኣብ እዋን ክራማት ምስ ምዕፃዋያት ትምህርቲ ዝኽሰት ሕፅረት ልግሲ ደም ንምምላእ ኩለን ትካላት መንግስትን ማሕበራትን ውዳበታትን ኣሕይለን ከዓያ ኣዘኻኺሮም ዝኸበርኩም ተዓዘብቲ ዝስዕብ ዜናታት ሃገራት ወፃኢ ክኸውን ምክታልኩም ክቅፅሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናወፅለ ዝኸበርኩም ተዓዘብቲ ስለምክታልኩም ኣዝየ መስግን ዜና ወፃኢ ኣብ መንጎ እስራኤልን ሌባኖሳዊ ምንቅስቓስ ሕዝቡላህን ዝካየድ ዘሎ ምልዋጥ ደብዳብ ብዝሓይለ መልክዑ ኣብ ዝቐፀለሉ ነቲ ግጭት ምህዳር ስጉምቲ ክውሰድ ዝቕርብ ጻውዒት ከም ዝሓይለ ተቓሊሑ በዚ መሰረት ሓያሎ ሃገራት ዞባውያንን ሃገራውያንን ውድባት ክልቲኦም ወገናት ንግጭት ዝዕድን ስጉምቲ ካብ ምውሳድ ክሕየቡ ፀዊዖም ኣለዉ እዚ ዝተገልጸ እስራኤል ብ11 ሰነ ኣብ ደቡባዊ ሊባኖስ ብዘካየደቶ ደብዳብ 4 ኣባላት ሕዝቡላህ ድሕሪ ምቕታሎም ከም መልሲ ግብሪ ብ12 ሰነ ልዕሊ 200 ሮኬታት ናብ ሰሜናዊ እስራኤል ከም ዝተተኮሰ ኣብ ዝሕበረሉ ዘሎ እዩ ክልቲኦም ወገናት ንኩናት ድልዋት ከም ዘለዉ ይገልጹ በምህላዎም
እቲ ኩነታት ከይዓርግ ስግኣት ፈጢሩሎም ሰብ ኣልቦ ነፈርቲ እስራኤል ብሚሳይል ወቂዑ ከም ዘውደቐ ዝገልጽ ህዝቡላህ ብደብዳብ እስራኤል ናይ ዝወረደ ሰብኣዊ ክሳራታት ሕነ ከም ዝፈድዩ ዝገልጽ ዘሎ እስራኤል ብወገና ነበርቲ ምስ ሊባኖስ ኣብ ዘዳው ከባቢታት ዝርከባ ዓድታትን ቁሸታትን ክጉዕዙ ብምእዛዝ ሰራዊትን ወተሃደራዊ ኣጽዋርን ናብቲ ከባቢ ከም ዘዋፈረት እዩ ዝሕበር ግጭት እስራኤልን ሕዝቡላህን ድሕሪ ምውላዕ ግጭት ጋዛ ኣብ 7 ጥቅምቲ 2023 እናዓረገ ክመጽእ ምጽንሑ ይግለጽ መንግስቲ ግሪክ ካብ ሰፊሕ ክፋልቲ ሃገር ተኸሲቱ ዘሎ ብርቱዕ ሙቐት ከስዕቦ ዝኽእል ጥዕናዊ ፀገማት ንምንካይ ኣብያተ ትምህርትን መስሕብ በጻሕቲ ዝኾነ ጥንታዊ ቦታታትን ክዕፁ ኣዚዙ መንግስቲ ግሪክ ነዚ ስጉምቲ ዝወሰደ መጠን ሙቐት ናብ ልዕሊ 43 ዲግሪ ሴንቲግሬድ ክብድሕሪ ምባል እዩ በቲ ትእዛዝ መሰረት መዋዕለ ህፃናትን ናይ መባእታ ደረጃ ኣብያተ ትምህርትን ከምኡውን ኣብ ከባቢ ከተማ ኣቴን ዝርከብ ጥንታዊ ቦታታት ንሳልስቲ ክዕፁ እዩ ኣህሩታት መጥፋእቲ ሓዊ ፖሊስን ሓደጋታት ባርዕ ሞሮር ከይክሰት ኣብ ጫካታትን ተኣፋፊ ከባቢታትን ምክታሎም እሕይሎም ከም ዘለዉ እውን ተሓቢሩ ኣብ ዝሓለፈ መዓልታት ምስ ማእከላይ ባሕሪ ኣብ ዘዳወባ ሃገራት ተኸሲቱ ዘሎ ብርቱዕ ሙቐት ሓደጋታት ባርዕ ሞሮር ከይስዕብ ስግኣት ተፈጢሩ ከም ዘሎ እዩ ዝግለጽ ኣብ ዝሓለፈ ዓመት ኣብ ሓያሎ ካብዘን ሃገራት ብዘጋጠመ ሓደጋ ባርዕ ሞሮር ሰብኣዊ ንዋታውን ኣከባብያውን ክሳራታት ምውራዱ ዝዝከር እዩ ትማል 12 ሰነ ኣብ ኩዌት ኣብ መንበሪ ህንፃ ስራሕተኛታት ብዝተኸስተ ሓደጋ ባርዕ ናይ ዝሞቱ ሰባት ቁፅሪ ናብ 49 ክብከብ ዝበለ ሰመዝታ ሃገር ኣፍሊጦም በቲ ኣብ ከተማ መንቐፍ ዘጋጠመ ሓደጋ ሁስያ ዝርከቦም ሓያሎ ቀሲሎም በምህላዎም ቁፅሪ ምውታት ክውስኽ ከም ዝኽእል ኣሚቶም ኣለዉ ዝበዝሑ ካብቶም ግዳያት ህንዳውያን ስራሕተኛታት ህንፃ ምዃኖም ዝጠቕሱ ፀብፃባት እቲ ሓደጋ ኣብ ዘጋጠመሉ እዋን ብውሕዱ 160 ሰባት ኣብቲ ህንፃ ከም ዝነበሩ ሓቢሮም መንግስቲ ኩዌት ጠንቅቲ ሓደጋ ክሳብ ዝንጸር ወናንቲ ህንፃን ካልኦት ጡርጡራትን ኣብ ትሕቲ ቀይዲ ከኣትዉ ኣዚዙሎም በቲ ሓደጋ ኣብ ልዕሊ ኤርትራውያን ዝወረደ ጉድኣት ከም ዘየለ ፈጻሚ ጉዳያት ኤምባሲ ኤርትራ ኣፍሊጡሎም ብ11 ሰነ ኣብ ምብራቃዊ ሸነኽ ሶርያ ንዝርከብ ክልተ ወተሃደራዊ መደበራት ኣሜሪካ ዕላማ ዝገበረ ድብዳብ ሚሳይል ተኻይዱ በቲ ድብዳብ ኣብ ሰብ ይኹን ንብረት ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ ዘጊድ እንተዘየለ ወተሃደራዊ ህላው ኣሜሪካ ብሶርያ ዝቃወም ስጉምታት ንሓይለ ይመጽእ ከም ዘሎ ዘነጽሩ ምዃኑ ናይ ቀረባ ተዓዘብቲ ይሕብሩ ኣብ ልዕሊ ወተሃደራዊ ዕላማታት ኣሜሪካ ተደጋጋሚ መጥቃዕታት ከካይድ ጸንሐ ኢራቃዊ እስላማዊ ዕጦ ጉጅለ ሓላፍነት ናይ ዝሓድሽ ፍጻመ ወሲዱሎ ኣሜሪካ ኣብቲ ብነዳዲ ሃብታም ዝኾነ ምብራቃዊ ክፋል ሶርያ ወተሃደራዊ ወፍሪ ተካይድ ከም ዘላ ዝጠቕሱ ጸብጻባት ኣንጻርቲ ወፍሪ ዝካየድ ተቃውሞታት ብፍላይ ኣብዛ ዓመት እዚ ሓይሊ ከም ዝደለበ ይረዱ ወተሃደራዊ ወፍሪ ኣሜሪካ ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ኣማኢታ ሽሓት ሰባት ዝቐተለ ጸጥታውን ወተሃደራውን ጸገማት ምዃኑ ይግለጽ ኤውሮጳ ሕብረት ምስ ህዝባዊ ሪፓብሊክ ቻይና ዝኣተዎ ናይ ነፃ ንግዲ ስምዕ ከተግብር ሚኒስትሪ ጉዳያት ወፃኢ ቻይና ፀዊዑ እዚ ዝተገልጸ እቲ ሕብረት ካብ ዝመጽእ ወርሒ ሓምለ ጀሚሩ ካብ ቻይና ናብ ኤውሮጳ ንዝኣትዋ ብኤሌክትሪክ ዝሰርሓ ተሽከርከርቲ ክሳብ 25 ሚእታዊት ቀረጽ ክውስን ምዃኑ ድሕሪ ዘውፅኦ መግለጺ ነቲ ውጥን ብትር ዝኾነ ቻይና ረብሓታታ ንምውሓስ ተመጣጣን መልሲ ግብሪ ከም እትህበላ ጠንቂቓ ኣላ ኤውሮጳ ሕብረት ኣቐዲሙ ን27 ኩባንያታት ቻይና ኣብ ዝርዝር ምድስካል ዋኒን ከምኡውን ምእጋድ ንግዳዊ ንጥፈታት ከም ዘእተወን ይዝከር እዚ ተደጋጋሚ ንግዳዊ ስጉምታት ኣብ መንጎ ህዝባዊ ሪፓብሊክ ቻይናን ኤውሮጳ ሕብረትን ንግዳዊ ፍልያት የስዕብ ከም ዘሎ ናይ ቀረባ ተዓዘብቲ ይረዱ በይናዊ ዘይሕጋዊ ገዳታት ጠንቂ ምኽራር ዝምድናታት ሃገራትን ቁጠባዊ ጸገማትን ኮይኑ ከም ዘሎ ጸብጻባት ይሕብሩ ኣብ ስጳኛ ተኸሲቱ ብዘሎ ሓደጋ ደርቂ ልዕሊ 80 ሚእታዊት ካብ ህዝቢ እቲ ሃገር ባሉታ ከም ተጸልወ ጸብጻባት ሓቢሮም ብሰንኪ እቲ ክስተት ትሕዝቶ ምንጭታት ማይ ከም ዝነጸፈ ዝገለጹ እቶም ጸብጻባት ዞባ ካታሎንያ ትርከበን ልዕሊ 200 ከተማታትን ዞባታትን ሕልፊ ካልኦት ሃሲን ምህላወን ኣረዲኦም ኣብቲ ከባቢ ተኸሲቱ ዘሎ ብርቱዕ ዋዒ ነቲ ኩነታት መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ ማዕበላዊ ዋዒ ቀንዲ ጠንቂ ናይቲ ኣብ ስጳኛ ዝኽሰት ዘሎ ተደጋጋሚ ሓደጋታት ባርዕ ሞሮር ምዃኑ እውን ይጥቀስ ሳዕቤናት ክልማዊ ምምዝባል ብፍላይ ካብ ዝሓለፈ ቀረባ ዓመታት እናዛየደ ይመጽእ ከም ዘሎ ክኢላታት ኣከባቢ ይገልጹ ኣብ ማእከላይ ሸነኽ ቺለ ንመዓልታት ዝወቕዐ ብርቱዕ ዝናብ ዘስዓቡ ሓደጋታት ዕለቕልቕ ኣከባብያዊ ናውታውን ክሳራታት ምውራዱ ተቓሊሑ
بتتفطروا حرقا بابايتي تكالات محبراوي أقول حتى صرجان كالن عنوت كم زورده كم ونقرب حيل إلكتريكسيتي سفيع كفالت هاجر كم تقارص تحبيرو اتي حماق كنتات اير نزمت معالتات كقصل كم زخل زامتو سمزيچيله كساراتاتو كزايد كم زخل اميتو زي كم زيلن كلو اب كفله هاجر فلوريدا حورات منقسطات امريكا تخسته ببرتوع زناب ستسني هبوبلا بزصعبو حرقاتات علغلغن كساراتاتن كم زورده ون تحبيرو بسنكت تفطرو حرقا كند مسمرات صرغيا كم زعلغلغن امايت براراتات كم تسرزن ون تغليصو اتي حماق كنتات اير نزمت معالتات كقصل كم زخل يوم سمز كفله هاجر اميتوم زغوركم تعزبتين الساعة السرالو زينان مزامار تاستو كدقملكم علمو معالتي لك سدما بزوبا سيوناو كيح بحر بستفلالي من السناولو تذكرا ኤርትራውያን ነበርቲ አሜሪካን ስዑዲያን ተፈታት ህዝባዊ ዲፕሎማሲያ ካይዶ ሃማመት ዞባጋሽ ባርካ ንቕሓትን ውዳበን መንስያት ኣብ ዝዕቢ መደባት ፀቂጡ ይሰርሕ ከም ዘሎ ገሊጹ ኣብ ዜናታት ወጻኢ ኣብ መንጎ እስራኤልን ሕዝቡላህን ዝካየድ ዘሎ ግጭት ምህዳስ ስጉምቲ ክውሰድ ፃውዒት ቀሪቡ ኣብ ግሪክ ብሰንኪ ብርቱዕ ሙቐት ኣብያተ ትምህርትን መስሕብ በጻሕቲ ዝኾነ ጥንታዊ ቦታታትን ተዓፅዩ ኣብ ኩዌት ኣብ መንበሪ ህንፃ ስራሕተኛታት ብዝተኸስተ ሓደጋ ባርዕ ከቢድ ሰብኣዊ ክሳራ ወሪዱ زغوركم تعزبتي نلوم غتر استدالو زينا مسناو رابزي فتصم سلام كتالكم ازي مسكم ستورف ومربات تيرتي في حرقكم بوغا نيغن سلام